ሰላም ክቡራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚአብሔር ይመስገን ሰላም ኣለኹ። ንስኹምን ኣብ ዘለኹሞ ሰላም ክትህሉ በዓል ሙሉእ ተስፋዬ በዓል መዓልቲ ድማ መቐፀልታ ናይ ዝሓለፈ ካልኣይ ክፋል ሒዘልኩም መፅእ ኣለኹ። ቃላት ማለት እዩ ናብ ትግርኛ ዝተተርጎመ ማለት እዩ። ጠቃሚ ኮይኑ ክትረኽቦ እንዳተመነኹ ናብቲ ቪድዮ ክብለኩም እየ። ሰናይ ምክትታል። ፎሩም ቅርፂ ማለት ሓደ ቅርፂ ማለት እዩ። ሃውዲኸ ህሉ ናይ ሕጂ ማለት እዩ። ሕጂ ኣብዚ ሕጂ ማለት እዩ ህሉ። ፎርማሊኸ ዝሓለፈ ናይ ቅድም ማለት እዩ። ኣንፃር ናይ ሃውዲኸ ማለት እዩ። ክሮት ዓብይ ክላይን ንእሽቶይ ወካ ንእሽቶ። ኢርፋሪን ተመክሮ ስቴም ድምፂ ድሩክ ስራሕ ዝበዝሖ ማለት እዩ። ስራሕ ቢዚ ማለት እዩ ብእንግሊሽ ድሩክ ያ ኢክበን ድሩክ ስራሕ በዚሕንሎ ማለት እዩ። ወላሕን ፃዕቀለኒ ትብል ትኽእል ንኸምኡ ትጥቀመሉ ማለት እዩ። ኖኽማልስ እንደገና ኪዘን መምራጽ ኦንክሎፍልክ ዘይእመን ፎርሎብኽ ንቁርብ ንዝተወሰነ ጊዜ ራይብቫይስ መምርሒ ፍቃድ ናይ መኪና ክኸውን ይኽእል ናይ ዝኾነ ማለት እዩ። መምርሒ ፍቃድ ራይብቫይስ ፓፒር ወረቀት አልቪር እንደገና ሕጂውን ቫርፎር ብዛዕባ እንታይ ሂር ኦፈር ብዛዕባ እዚ ኒውስ ዜና ኦፕክሎስት ተፈቲሑ ወይ ከዓ ምፍታሕ ማለት ተፈቲሑ ኤንኸ ጥራይ ባወን መንዳቅ ኮንክሬት ጭቡጥ ፌርሙደን
ጥርጣረ ወይ ከዓ ምጥርጣር ጥርጣሬ bewoners ነበርቲ ወይ ከዓ ተቐመጥቲ ክፋርልክ ሓደገኛ ክፋርልክ ሓደገኛ ኣንግስት ፍርሒ ምፍራሕ ወካኒ werknemers ሰራሕተኛታት ontslaan ምስጓግ ባስ ሓላፊ ቬርክሎስ ስራሕ ዘይብሉ ዓዲ ውዒል ማለት እዩ ዓዲ ውዒል ቬርክሎስ ስራሕ ዘይብሉ ዓዲ ውዒል ማለት እዩ ኢንኤንስ ሃንደበት ኦምሆኽ ናብ ላዕሊ ኽሩየን ምዕባይ ወይ ከዓ ምጉባዝ ፍሊንክ ብዙሕ ፌርላተን ምግዳፍ خلوك عدل beperkte ውሱን ወይስ ተወሰነ beperkte rechten መሰላት ማለት እዩ መሰል godsdienst እምነት ወይ ከዓ ሃይማኖት ማለት እዩ እምነት ወይ ከዓ ሃይማኖት خلايك معر دارناست بحد مالتين بتوساخي فان اوت كاب ፋንዳር አውት ካብኡ ተበጊስካ ወይ ካብኡ ተበጊስኪ ናይ ግድን ኣይኮነን ተበጊስካ ጥራይ ንሓደ ወዲ ገለ ግን ካብኡ ተበጊስኪ ወይ ካብኡ ተበጊስካ ፋንዳር አውት ካብኡ ተበጊስኪ ካብኡ ብምብጋስ ትልተላ
أب ولا حدا نرخنس نرخنس أب ولا حدا أب ولا حدا هوك هوك كورنع هوك كورنع فرخلايكن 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 من صار اوكي بقار كبرات خاتلتي حبن بيتنا ناي لما عند فيديو زي انيرا ازمت اخفال كان رخبينا سسنا لا تمنخو فانوكم